ሓደን፣ መጺኽለይለ ኣደ ሓበን። እተው ኢለኪ ንገዛይ፣ ሽሻይ ሒዝክለይ ጥዑም ዘበን። እተው ኢለኪ ንገዛይ፣ ሽሻይ ሒዝክለይ ጥዑም ዘበን። ናጽነት። ክቡር ህዝቢ ኤርትራ ኣብ ውሽጥን ኣብ ወጻእን፣ ጅግና ሓይልታት ምክልኻል ኤርትራ፣ ምዉቕ ሰላምታ ብምቕዳም፣ ኣብዚ መበል 33 ዝክሪ ዓመት ናጽነት ሃገርና ብዓቢ ሓበን እንጽምብለሉ ዘለና ዕዙዝ ቅንያት እዚ፣ ምዉቕ ዮሃናን ሰናይ ትምኒት ንርሑስ መዓልቲ ናጽነትን ኣቕርብ። ኣስዒበ፣ መበል 33 ዝክሪ ዓመት ናጽነት፣ ኣብታ እነፍቅራ ሃገርና ሓድሽ ምዕራፍ ናይ ቅዋማዊ ስርዓት፣ ደሞክራስያዊ ምሕደራን ቁጠባዊ ልምዓትን ክኸፍት፣ ነቲ ሕያዋይ ህዝብና ድማ ሓድሽ መዋእል ናይ ግዝኣተ ሕጊ፣ ፍትሕን ራህዋን ከበስር ዘለኒ ተስፋን ትምኒትን እገልጽ። 24 ጉንበት 1991፣ ሓርነት ምሉእ ግዝኣት ኤርትራ ዘበሰረት ክብርቲ መዓልቲ ሓበንን ደስታን ህዝቢ ኤርትራ እያ። ስለዚ ድማ ኣብ ልብን ኣእምሮን ኤርትራውያን ብኣንጸባራቒ ወርቂ ቀለም ተወቂጣ ክትነብር እያ። 24 ጉንበት 1991 ኮነ 1993 መዓልቲ ድርብ ጽምብል ሓርነትን ናጽነትን እያ። ክንዲ ዝኾነ፣ ኩሉ ፈታዊ ሃገሩ ኤርትራዊ ኣብ ዓዲ ይሃሉ ኣብ ዳያስፖራ ብዓቢ ሓበንን ድምቀትን ከብዕሎ ግቡእ እዩ። 24 ጉንበት 1993፣ ህዝቢ ኤርትራ ሰንሰለት ባዕዳዊ መግዛእቲ ሓንሳእ ንሓዋሩ በጣጢሱ፣ ልዑላዊ ናጽነት ተጎናጺፉ። እቲ ብከቢድ መስዋእቲ ጀጋኑ ሓርበኛታትን መዘና ኣልቦ ጽንዓት ህዝብን ዝተሓፍሰ ዕዙዝ ታሪኻዊ ዓወት ኲናት ሃገራዊ ሓርነት፣ ኤርትራ ሃገርና ኣብ መሳርዕ ናጻ ሃገራት ኣህጉራዊ ኮም ግቡእ ቦታኣ ኣትሒዙ ወይ ከትሕዝ ኣኽኢሉ። ሃገራዊ መሰል ህዝብና ኣጨቢጡ። ኣብ መላእ ህዝብና ሃልሃልታ ሽግ ምሉእ ተስፋን ዓቢ ትጽቢትን ንሓርነት፣ ንፍትሒ፣ ንራህዋ ወሊዑ። ድሕሪ ናይ ዘመናት ባዕዳዊ መግዛእቲ፣ ሃረርታ ህዝቢ ኤርትራ ንሓርነት፣ ንፍትሒ፣ ንራህዋ ዘዕግብ፣ ብቅዋም ዘመሓድር፣ ግዝኣተ ሕጊ ዘኽብር፣ ሓድሽ ደሞክራስያዊ ስርዓት ዝተክል፣ ምዕቡል ዘመናዊ ቁጠባ ዝሃንጽ፣ ሽቕለትን ሃብትን ዝፈጥር፣ ፍትሕን ራህዋን ዘስፍን ሃገራዊ መንግስቲ ክምስረት ዓቢ ተስፋ ነይርዎ። መንእሰይ ብንቡር ስድራ ቤታዊ ሓልዮት፣ ዘመናዊ ትምህርትን ሃገራዊ ወንን ዝኹስኮሰሉ ኩነት ክፍጠር፣ ኣብ ገዛእ ሃገሩ ሓረስታይ ክሓርስ፣ ነጋዳይ ክነግድ፣ ዋኒንተኛ ርእሰማሉ ከውፍር ዘፍቅድ፣ ሃገራዊ ሃብቲ ዘኻዕብትን መነባብሮ ህዝቢ ዘመሓይሽን ቁጠባዊ ሜላን ሕጋዊ መቓንን ክዋደድ ዓሚቝ ድልየት ነይርዎ። ናይ ታሪኽ ግርምቢጥ ኮይኑ ግን፣ ግዝኣተ ሕጊ ረጊጹ፣ ግዝኣተ ሰብ ዘስገድድ፣ ብውልቃዊ ዊንታ ዘመሓድር፣ ቁጠባ ሃገር ዓጽዩ ዝርምስ፣ ሃውራዊ ማእሰርትን ገደብ ኣልቦ ቀይድን ዘዘውትር፣ ሽቕለት ኣልቦነት ዘዕቢ፣ ክቱር ድኽነት ዘስፋሕፍሕ፣ ጃምላዊ ፍልሰት ዝድርኽ ምልካዊ ስርዓት መንግስታዊ ስልጣን ገቢቱ። ኤርትራ ኣብ ኩሉ መዳያት ሃገራዊ ህይወት ከም ሽንቲ ገመል ንድሕሪት ተጓዒዛ። ብመንጽርቲ ኣብተን ካብ መግዛእቲ ተላቒቐን ናጻ ዝወጻ ሃገራት ኣፍሪቃ ዘጋጠመ ኩሉ መዳያዊ ፍሽለት፣ ኤርትራ ኣብ 1991 ሓራ ኣብ ዝወጻትሉ እዋን፣ ካብቲ ፍሹል ተመክሮ ክትመሃር፣ ከምቲ ኣብ መስርሕ ኲናት ሓርነት ዘመዝገበቶ መስተንክራዊ ዓወት፣ እንተላይ ኣብ መስርሕ ሰላማዊ ዳግመ ህንጻን ማሕበረ ቁጠባዊ ልምዓትን ኣብነት ዕዉት ኣፍሪቃዊ ተመክሮ፣ ንህዝባ ሓርነትን ራህዋን እተጎናጽፍ፣ ኣብ ኣፍሪቃ መርኣያ ደሞክራስያዊ ምሕደራ፣ ቁጠባዊ ልምዓትን ማሕበራዊ ፍትሕን ክትከውን ዓቢ ትጽቢት፣ ተስፋን ተኽእሎን ነይሩ። ይኹን እምበር፣ ከምቲ ኣብታ ኤርትራ ኣብ ቀራና መንገዲ፣ ታሪኽ ዓወት፣ ጥልመትን ተስፋን ዘርእስታ መጽሓፈይ ብዝርዝር ተገሊጹ ዘሎ፣ ጥልመት ፕሮግራማዊ ዕላማታት ሓርነታዊ ቃልሲ ኣጋጢሙ። እቲ ዝተነብረ ተስፋ ህዝብን ኣህጉራዊ ፈተውትን ዛጊት ኣይተማልአን። ኤርትራ ሎሚ ብመብዛሕትኡ እቲ ብኣካላት ሕቡራት ሃገራት፣ ባንኪ ዓለም፣ ማዕከን ኣህጉራዊ ገንዘብ፣ ትካል ሞ ኢብራሂም ወዘተ በብግዜኡ ዝወጽእ መምዘኒታት፣ ኣሃዛዊ ሓበሬታን ዓይነታዊ ገምጋምን፣ ብዘይካ ሶማልያን ደቡብ ሱዳንን ትሕቲ ኩለን ሃገራት ኣፍሪቃ ትስራዕ። ስለምንታይ? እቲ መልሲ ንጹር እዩ። ህዝቢ ኤርትራ ካብቶም ካልኦት ህዝብታት ኣፍሪቃ ይኹን ዓለም ስለ ዝሓምቕ ኣይኮነን። እንታይ ደኣ፣ ኣብ ሃገሩ ዕድላት ስለ ዝተነፍገ ጥራይ እዩ። ብዝተረፈ፣ ሃገሩ ካብ ባዕዳዊ መግዛእቲ ሓራ ብምውጻእ ኮነ ተሰዲዱ፣ ዕዉት ዋኒናት ብምህናጽን ንልምዓት ናይተን ከም ኣንጎላ፣ ኬንያ፣ ዩጋንዳ፣ ደቡብ ሱዳን፣ ደቡብ ኣፍሪቃ ወዘተ ዝኣመሰላ ዘዕቆብኦ ሃገራት ርኡይ ኣበርክቶ ብምግባር ጻዕረኛ፣ ህርኩት፣ ሓቦኛ ምዃኑ ብግብሪ ኣመስኪሩ እዩ። ህዝቢ ኤርትራ ሓደ፣ ውሕስነትን ድሕነትን ዘረጋግጽ፣ ክልተ፣ ግዝኣተ ሕግን ፍትሕን ዘስፍን፣ ሰለስተ፣ ተሓታትነትን ግሉጽነትን ዘዘውትር፣ ኣርባዕተ፣ ብልሽውና ዘወግድ፣ ሓሙሽተ፣ ፖለቲካዊ ተሳትፎ ዘፍቅድ፣ ሽዱሽተ፣ ሰብኣዊ መሰላት ዘኽብር፣ ሸውዓተ፣ ህዝቢ ዝሓቁፍን ማዕርነት ዘውሕስን፣ ሸሞንተ፣ ስሉጥ ህዝባዊ ምምሕዳር ዘሰላስል፣ ትሽዓተ፣ ምቹእ ሃዋህው ዋኒንን ዕዮን ዘጣጥሕ፣ 10፣ ምዕቡል ኣካላውን ማሕበራውን ትሕተ ቅርጺ ዝሃንጽ፣ 11፣ ሃገራዊ ቁጠባ ዘማዕብል፣ 12፣ ግቡእ ማሕበራዊ ኣገልግሎታት ጥዕናን ትምህርትን ዘቕርብ፣ 13፣ ኣከባቢ ዘሰስን ሰናይ ምሕደራ እንተዝዋደደሉ ነይሩ፣ ኤርትራ ሎሚ ኣብ ክንዲ ትሕቲ መብዝሕትአን ሃገራት ዓለም፣ ኣብ መሳርዕ ሃገራት ማእከላይ እቶት ክትስራዕ ምኸኣለት ነይራ። እቲ ጠንቂ ህሉው ድሕረት ሃገርና ሕማቕ ምሕደራ ምዃኑ ከም ሓቒቕ ንጹር እዩ። ርግጽ፣ ኤርትራ ኣብዘን ዝሓለፋ 26 ዓመታት ከም ወራር፣ ጎበጣ ክፋላት ልዑላዊ ግዝኣታ፣ ኩነተ ኣይ ኲናት ኣይ ሰላም፣ በይናዊ እገዳ ዝኣመሰሉ ግዳማዊ ተጻብኦታት ኣጋጢምዋ እዩ። ይኹን እምበር፣ እቲ ተጻብኦ ኣሉታዊ ስምብራት እኳ እንተነበሮ፣ ቅርዑይ ዘቤታዊ ሜላታት ንዘይምስልሳል፣ ማለት ቅዋም ንዘይምትግባር፣ ግዝኣተ ሕጊ ንዘይምስፋን፣ ደሞክራስያዊ ምሕደራ ንዘይምትካል፣ ዘቤታዊ ወፍርን ግዳማዊ ቀጥታዊ ወፍርን ዘተባብዕ ሕጋዊ መቓን ንዘይምውዳድ ብቑዕ ወይ እኹል መመኽነይታ ኣይነበረን። ግደ ሓቂ፣ እቲ መሰረታዊ ጠንቂ ድሕረት ሕማቕ ምሕደራ እዩ። ሓሳድ ምሕደራ ኣብ ህዝብና ድኽነት ኣስፋሕፊሑን ኣዕሚቑን፣ መጉሃይ ፈተውትን መዋራዘዪ ጸላእትን ገይሩና። ዝምድናታት ኣብ መንጎ ሃገራት ኣብ ሃገራዊ ረብሓ ዝተመስረተ እዩ። ሓንቲ ሃገር ነባሪ ረብሓ እምበር ነባሪ ፈታዊ ይኹን ነባሪ ጸላኢ ከም ዘይብላ ውሩያት ፖለቲከኛታትን ፖለቲካዊ ሊቃውንትን ይመኽሩ። ኣብዚ ዓለምና ካብ እንኮ ዋልታዊ ናብ ብዝሒ ዋልታዊ ስርዓት እትሰጋገረሉ ዘላ ሕንፍሽፍሽ ዝመልኦ ሕጊ ኣልቦ ታሪኻዊ መድረኽ እዚ፣ ኤርትራ ምስ ኩለን ሃገራት፣ እንተላይ ምስተን ዓበይቲ ሓያላት፣ ብንቡር ዘዋስእ፣ ኣብ መትከል ሰላማዊ ሓበረ ህላወ ዝምርኮስ፣ ናጻ፣ ዘይሻራዊ ግዳማዊ ሜላ ክትክተል፣ ንሃገራዊ ረብሓ ብዝያዳ ዘዕዝዝ ምዃኑ ንጹር እዩ። ኤውሮጳዊ ሕብረትን ሕቡራት መንግስታት ኣሜሪካን ብወገነን፣ ክንዮ ጽልኢ ናይ ዝህልው ስርዓት ዝጥምት፣ ንረብሓ ሃገረ ኤርትራን ህዝቢ ኤርትራን ግቡእ ግምት ዝህብ፣ ምዙን ሃናጺ ሜላ ክኽተላ ይግባእ። ነቲ ኣብ ልዕሊ ኤርትራ ዘንበርኦ ዘይፍትሓዊ በይናዊ እገዳ ብቕጽበት ከልዕላ፣ ነቲ ኣብ ቀርኒ ኣፍሪቃ ዝኽተልኦ ንልዑላውነት ሃገረ ኤርትራን ረብሓ ህዝቢ ኤርትራን ዝጻባእ ውክልናዊ ኲናት ዘሳውር ሻራዊ ሜላ ዳግመ ግምት ክገብራሉ፣ ተደላይነት ሰላም ተደላይነት ዞባዊ ሰላም፣ ጸጥታን ርግኣትን ይጠልብ። ነቲ ሰራዊት ኤርትራ ካብ ልዑላዊ መሬት ኤርትራ ንከንሳሕብ ዘቃልሐኦ ሰረት ኣልቦ ጻውዒታት ደው ከብላ፣ ነቲ መግዛእታዊ ውዕላት ዝተደረተን ብውሳኔ ኮሚሽን ዶብ ኤርትራን ኢትዮጵያን ዝተረጋገጸን ግዝኣታዊ ምሉእነት ኤርትራ ወግዓዊ ተፈላጥነት ክህባ ይግባእ። ኣብዚ እዋን እዚ፣ ዞባ ቀርኒ ኣፍሪቃን ቀይሕ ባሕርን ኣብ ዓዘቕቲ ዓሚቕ ቅልውላው ጥሒሉ ይርከብ። ኢትዮጵያ ዕጡቓት ተቐናቐንትን ኣሰላልፋ ሓይልታት እናቐያየረ ብዝካየድ ቀጻሊ ኲናታት ሓድሕድን ጃምላዊ መቕተልትን ትሕመስ ኣላ። ሱዳን ኣብ ሓደገኛ ኲናት ሓድሕድ ተጸሚዳ ትናወጽ ኣላ። ሶማልያ ዛጊት ኣብ መላእ ግዝኣታ ስልጣኑ ዘንበረ ማእከላይ መንግስቲ የብላን። ውሽጣዊ ሽግራት ኢትዮጵያ፣ ሱዳንን ሶማልያን ብሓቋፊ ልዝብ ክፍታሕ፣ ጎረባብቲ ሃገራት ኮነ ኣህጉራዊ ኮም ህውከት ዘሳውር ጣልቃነት ዘይኮነስ፣ ዕርቂ ዘተባብዕ፣ ድሕነት ህዝቢ ዘውሕስን ነባሪ ፍታሕ ዘምጽእን ኣበርክቶ ክገብራ ይግባእ። ኣብዚ እቲ ምስብባር ናይቲ ድሕሪ ካልኣይ ኲናት ዓለም ዝተተኽለ ሊበራላዊ ኣህጉራዊ ስርዓትን ጻዕረ ልደት ናይቲ ሓድሽ ስርዓትን ዘሎ ሓድሽ እዋን ሓደገኛ ሕጊ ጫካ፣ ድሕነት ሃገረ ኤርትራ ብዓቕሚ ህዝባ ጥራይ ከም ዝረጋገጽ የስምር። ብዝሒ ህዝቢ ኣገዳሲ ሰብኣዊ ርእሰ ማል እዩ። ብዝሒ ህዝብን ቁጠባዊ ዓቕምን መሰረት ዘተኣማምን ዓቕሚ ሃገራዊ ምክልኻል እዩ። ኣብዚ መሰረት ዓለም ለኻዊ ቁጠባ ካብ ርእሰ ማል ናብ ፍልጠት ዝቕየረሉ ዘሎ እዋን እዚ፣ መንእሰያትና ምሕብሓብ፣ ህዝብና ምስሳን፣ ሰብኣዊ ርእሰ ማልና ብፍልጠትን ክእለትን ምኹስኳስ ህላዌኣዊ ግድነት ኮይኑ ኣሎ። ስለዚ ነባሪ ውሕስነት ልዑላውነት ህዝቢ ኤርትራን ድሕነት ሃገረ ኤርትራን ትካላዊ ኣገባብ ስግግር ስልጣን ምውዳድ ጥራይ ዘይኮነስ፣ እንተላይ ቅልጡፍ ምእላይ ናይቲ ሓደ ገባርን ሓዳግን ሰብ ምርኢትን ምትእትታው ፖለቲካዊ ለውጥን ይጠልብ። ብመሰረት ሃገራዊ ቅዋም ኤርትራ፣ ምስረታ ተሓታትን ግሉጽን ተግባራዊ መንግስቲ፣ ዳግመ ሕውየት ሓጋጊ፣ ፈጻምን ፈራድን ኣካላት፣ ህንጸት ኣድማዒ መንግስታዊ ትካላት የድሊ። ምሉእ ዓቕሚ ሃገር ዘቤታዊ ሽግራት ኣብ ምፍታሕ፣ ቁጠባዊ ምዕባለ ኣብ ምቅልጣፍ፣ መነባብሮ ህዝቢ ኣብ ምምሕያሽ፣ ጃምላዊ ፍልሰት መንእሰያት ኣብ ምግታእን ምቕልባስን ክዋፈር ይግባእ። ኩሉ ብናጽነት ኤርትራ ዝሕበን፣ ብድሕነት ህዝቢ ኤርትራን ሃገር ኤርትራን ዝግደስ ኤርትራዊ ዜጋ፣ ሓደ፣ ኣርማን ሰንደቕን ልዑላዊት ሃገረ ኤርትራ ከኽብር፣ ክልተ፣ ብስም ተቓውሞ፣ መጋበርያ ናይ ኣብ ልዕሊ ሃገረ ኤርትራ ኣስፋሕፋሒ ህርፋን ዘለዎም ተጻባእቲ ባዕዳውያን ሓይልታት ካብ ምዃን ክቑጠብ፣ ሰለስተ፣ ብስም ደገፍ፣ ውልቀ መላኺ ምውዳስን ምልኪ ምጽብባቕን ገዲፉ፣ ንደሞክራስያዊ ስግግር ፍትሕን ራህዋን ክጣበቕ ይግባእ። ዕላማ ዕቱብ ሃገራዊ ፖለቲካ፣ ሓደ፣ ግዝኣተ ሕግን ፍትሕን ዘስፍን፣ ክልተ፣ መሰረታዊ ሓርነታትን መሰላትን ዘኽብር፣ ሰለስተ፣ ሰብኣዊ ርእሰ ማል ብዘመናዊ ስነ ፍልጠት፣ ስነ ኪነትን ግብራዊ ክእለትን ዝሃንጽ፣ ኣርባዕተ፣ መንግስታዊ ፋይናንስ፣ ሃገራዊ ሃብትን ባህርያዊ ጸጋታትን ብተሓታትነትን ግሉጽነትን ዘመሓድር፣ ሓሙሽተ፣ ማሕበረ ቁጠባዊ ልምዓት ዘሰስን፣ ሽዱሽተ፣ መነባብሮ ህዝቢ ዘመሓይሽ ቅዋማዊ ምሕደራ ምድራኽ ክኸውን ከም ዝግባእ ከስምረሉ። ከምቲ ኣብቲ እዋን ኲናት ልዑላውነትን ግዝኣታዊ ምሉእነትን ሃገር ንምውሓስ ኣብ ጎኒ ህዝብናን ሰራዊትናን ኮነ እቲ ፖሊሲታቱን ተግባራቱን እንነቕፎን እንቃወሞን መንግስቲ ደው ዝበልና፣ ኣብ እዋን ሰላም እውን ኩሉ ሓርበኛ ኤርትራዊ ግዝኣተ ሕጊ፣ ሓርነት፣ ፍትሒ፣ ራህዋ ዘስፍን ቅዋማዊ ምሕደራ ንምድራኽ ብንቕሓት ክቃለስ ይግባእ። ስለምንታይ? ብመሰረቱ፣ ምርግጋጽ ልዑላውነት ሃገርን ልዑላውነት ህዝብን ዘይነጻጸሉ ረቋሒታት ምውሓስ ነባሪ ድሕነት ህዝቢ ኤርትራን ሃገረ ኤርትራን ስለ ዝኾኑ። ኩሉ ሓርነት፣ ፍትሕን ራህዋን ህዝቢ ኤርትራ ዝደሊ ኤርትራዊ፣ ግዳማዊ ምትእትታው ኣብ ውሽጣዊ ጉዳያት ኤርትራ ዝነጽግ፣ ብኤርትራዊ ዋንነት ዝእለ ሃገር በቆል ለውጢ ብምምጻእ፣ ኣብ ግዝኣተ ሕጊ ዝተመስረተ መንግስታዊ ስርዓት ንምትካል ክሰርሕ ብጹእ ዜግነታዊ ግቡእ ከም ዘለዎ ኣተሓሳስብ። ህዝቢ ኤርትራ ከም ኩሎም ህዝብታት፣ ሓርነት፣ ፍትሕን ራህዋን ዘስፍን ሰናይ ምሕደራ ይግብኦ እዩ። ኩሉ ኤርትራዊ ኣብ ገዛእ ሃገሩ ሓሪሱ፣ ሰሪሑ፣ ነጊዱ፣ ኣውፊሩ፣ ብኽብረት ክነብር ዘይንፈግ መሰል ኣለዎ። ብተወሳኺ፣ ድሕነት፣ ልዑላውነትን ግዝኣታዊ ምሉእነትን ሃገር ዘውሕስ፣ ሰብኣዊ ድሕነትን ልዑላውነት ህዝብን ዘዕዝዝ፣ ሰናይ ምሕደራ ዘስፍን፣ ርጉእ ስግግር ናብ ቅዋማዊ ስርዓት ንምድራኽ ብንቕሓት ክቃለስ ዜግነታዊ መሰል ኮነ ሃገራዊ ግቡእ ኣለዎ። ህዝቢ ኤርትራ ኣብ ሃገሩ ከርፋሕ መነባብሮ ከሕልፍ፣ ዓሰርተታት ኣሽሓት መንእሰያት ኤርትራ ፈቖዶ ከተማታት ኣፍሪቃን ኤውሮጳን ከርተት ክብሉ፣ ግዳያት ሓሳረ መከራ ክኾኑ ምርኣይ ኣዝዩ ዘሕዝን ተርእዮ እዩ። ኣብ ዓዲ በጺሖም ዝምለሱ፣ ተሃንጢና ንኸይድ፣ ጉሂና ንምለስ ዝብሉ ኤርትራውያን ብዙሓት እዮም። ብሕጊ እትመሓደር፣ ቀሲንናን ተሓጒስናን እንነብረላ ኤርትራ ክትህልወና ይግባእ። መታን ክትህልወና ድማ በብዓቕምና ንጽዓር። ዕድመ ንናጻ ልዑላዊት ሃገረ ኤርትራ፣ ዘለኣለማዊ ሓበን ንጀጋኑ ሰማእታትና፣ ፈጣሪ ንኤርትራን ህዝባን ይባርኽ። ደጊመ ርሑስ መዓልቲ ናጽነት እምነ። መርሓባ ኢለኪ 91፣ መጺኽለይ ኣደ ሓበን። እተው ኢለኪ ንገዛይ፣ ሽሻ ሒዝክለይ ጥዑም ዘበን።